ይብለና። ኣሜን። እግዚኣብሔር እንታይ ይገብር? ቃሉ ይህብ። ሃሌሉያ። እግዚኣብሔር ይመስገን። ሕጂ ኸዓ እግዚኣብሔር ብቃሉ ክዛረበና ጽሊና። እግዚኣብሔር ይመስገን። እግዚኣብሔር ክዛረበና፣ እግዚኣብሔር ነዛ ዓመት ዝኸውን ገለ ነገር ከስንቐና፣ ገለ ንሪኦ ንጥምቶ ነገር ክህበና እስኪ ክንጽሊና። እግዚኣብሔር ይመስገን። ሃሌሉያ። የሱስ ወዲ ኣምላኽ እዩ። ኣሜን። ክርስቶስ የሱስ ወዲ ኣምላኽ እዩ። እስኪ ሎሚ ክዛረበኒ እዩ ዝብል ሰብ፣ ሎሚ እግዚኣብሔር ተዛረበኒ ንበሎ ኣምላኽ። ኣሜን። ሎሚ ሓድሽ ነገር ኣብ ህይወተይ ኣምጽእ። ካብ ጸጋኻ፣ ካብ መንፈስካ፣ ካብ ቃልካ ጠብ ኣብለለይ ንበሎ። እግዚኣብሔር ይመስገን። ሃሌሉያ። ቃል እግዚኣብሔር ክነግረና ከሎ ብዛዕባ ቃሉ ማለት እዩ። ቃል እግዚኣብሔር ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ይበልሕ ኢልዎ። መንፈስን ነፍስን ኣንጉዕን መፈላለይ ኣካላትን ክሳዕ ዝፈሊ ኸዓ ዝሰጥም ኢልዎ። ኣብ ምሕላን ሓሳብን ልብን ኣትዩ ኸዓ ዝፈርድ እዩ። ዲሰርን ይገብሮ። ኣሜን። ኣየናይ እዩ እቲ ሓሳብ ስጋ ዲሰርን ይገብሮ። ኣየናይ እዩ ዝጠቕመና ዝረብሓና ዲሰርን ይገብሮ። ኣየናይ እዩ እቲ ጓሓፍ ክጓሓፍ ዘለዎ ሕሱር ዝኾነ ነገር እንታይ ይገብሮ ማለት እዩ? ይፈላልዮ ይብለና። እግዚኣብሔር ይመስገን። ቃል እግዚኣብሔር ናይ ምፍልላይ ሓይሊ ኣለዎ። ስለዚ እግዚኣብሔር ይባረኽ። ናይቲ ቃል ብርሃን ምስ ረኸብኩም ሽዑ ኢኹም ንውሳኔ ንርእስኹም ተዳልዉ ማለት እዩ። እቲ ቃል ምስ ኣርኣየኩም እግዚኣብሔር ይመስገን። ናይ ብሓቂ ሽዑ ክትሕልን ከለኻ እግዚኣብሔር ናይ ቃሉ ሓይሊ ኣብ ህይወትካ ይግለጽ። ኣሜን። እስኪ ካብ ኢሳያስ 27 ከምዚ ዝብል ቃል ነንብብ። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክልምዕን ክዕምብብን እዩ። ንዝባን ዓለም ድማ ብፍረ ክመልእዋ እዮም። ደጊመ ከንብቦ። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክልምዕን ክዕምብብን እዩ። ንዝባን ዓለም ድማ ብፍረ ክመልእዎ እዮም። ኣሜን። እግዚኣብሔር ይመስገን። We'll declare። ሓቢርና ዲክሌር ክንገብሮ ኢና። ኣብ ክርስቶስ ሱር ሰዲደ ክለምዕን ክዕምብብን ክፈርን እየ። ዓመተ ምፍራይ፣ ዓመተ በረኸት፣ ዓመተ ምጉልዕላዕ፣ ዓመተ ምዕንባብ፣ ዓመተ ምልማዕ ኣብ ቅድመይ ኣሎ። ዓመተ ፍረ ኣብ ቅድመይ ኣሎ። ክፈሪ እየ እስኪ ንበል። እግዚኣብሔር ይመስገን። የስ። ሃሌሉያ። ኢየሱስ ጎይታ። ኣሜን። ደጊመ ነቲ ቃል ከንብቦ እየ። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክልምዕን ክዕምብብን እዩ። ንዝባን ዓለም ድማ ብፍረ ክመልኦ እዮም ይብል። እግዚኣብሔር ይባረኽ። ጎይታ ንባርኸካ ኣሎና። ሕጂ እውን እግዚኣብሔር ንሕልናና ክተንቅሖ ስለ ዝፈተኻ ተመስገን ንብለካ ኣሎና። ቃልካ ህያው እዩ። እግዚኣብሔር ነዚ ኣብ ቅድሜና ዘሎ ዓመት ንዓመት ብሳልኻ ከሊልካ ሳብዛ ሰዓት እዚኣ ኣጽኒዕካ እግዚኣብሔር ሕጂ እውን ነዚ ኣብ ቅድሜና ዘሎ ዓመት ክንጥምት ክንርኢ ስለ ግብረና ስለ ዘለኻ ተመስገን ንብለካ ኣለና። መንፈስካ ስለ ትእለኸልና ተመስገን። ቃልካ ስለ ትእለኸልና ተመስገን። ወእግዚኣብሔር እሙን ኢኻ። ኩሉ ግዜ ለይቲ እሙንነትካ ንሓስብ። ኣንጊና ኸዓ ንሳህልኻ ንሓስቦ እግዚኣብሔር ኣቦ። ዝድግፈና፣ ዘጻናዕና፣ ደሳግረና። ሕጂ እውን እግዚኣብሔር ኣቦ ነዛ ዓመት እዚኣ ምሕረትካ ንሓስቦ ኣለና። ሕጂ እውን እግዚኣብሔር ኣቦ ነዛ ዓመት እዚኣ ጸጋኻን ሓይልኻን ንሓስቦ ኣለና። እቲ ኣብ ምድሪ ከነቕንዕ ከነስልጥ ዝሕግዘና መንፈስካ እግዚኣብሔር ኣቦ፣ እቲ ክንለምዕ ክንፈሪ ዝገብረና መንፈስካ ሕጂ እውን ኣብ ልዕሌና ክመጽእ በዛ ዓመት እዚኣ ንደልዮ ኣለና እግዚኣብሔር። መንፈስካ ኣብ ልዕሌና ይኹን። ግዛእና፣ ምለኸና። ብነገር ኩሉ እቲ ዓብዪ ሽምካ ይባረኽ። ኣሜን። እግዚኣብሔር ይመስገን። እንኳዕ ኣብቅዓኩም። ኣሜን። ኢየሱስ ጎይታ እዩ። ስለዚ እግዚኣብሔር ይመስገን፣ ከምዚ ኣቐዲመ ዘንበብክዎ ኣብ ኢሳያስ በቲ ዝመጽእ ዘመን ያዕቆብ እንታይ ክገብር ኢልዎ? ሱር ክሰድድ፣ እስራኤል ከኣ ክልምዕን ክዕምብብን፣ እንደገና ኸኣ ንዝባን ዓለም ከኣ ብፍረ ክመልእዎ እዮም ይብል። እግዚኣብሔር ይመስገን። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኩሉ ግዜ እንታይ እዩ? ምልማዕ እዩ፣ ምዕንባብ እዩ፣ ምፍራይ እዩ። ኣሜን። ምጭንጋፍ ኣይፈቱን እዩ እግዚኣብሔር። ኣብ እግዚኣብሔር መኻንነት የለን። ኣብ እግዚኣብሔር መኻን ወይስ እተዋግር ኣብ ማእኸልካ ኣይርከብን ይብለና ማለት እዩ። መኻን ማለት ፈጺሙ ዘይነቅል፣ ዘይብገስ፣ እንደገና ዘጨናግፍካ ኣብ መንጎ ዘንኮላልፍ ነገር ኣይህሉን እዩ። እግዚኣብሔር ናይ ምፍራይ ኣምላኽ እዩ። እግዚኣብሔር ይመስገን። ኣሜን ኣሜን ዶ ክሰምዕ? ኣብ መጽሓፍ ቅዱስና እንድሕር ዳሪና for a reason፣ ንምኽንያት ገለገለ ከምኡ ንርኢና ማለት እዩ። ፋይናል ኻ ንዓብዪ ነገር እግዚኣብሔር ዝኸብረሉ፣ እግዚኣብሔር ኣዝዩ ዝሕበነሉ ነገር ንኽወፅእ ክኸውን ከሎ ንርኢና። እንተዘይኮነ እግዚኣብሔር ናይ በረኸት ኣምላኽ እዩ። ኣሜን። ናይ ፍረ ኣምላኽ እዩ። እግዚኣብሔር ይመስገን። እግዚኣብሔር ንምድሪ ክፈጥራ ከሎ እንድሕር ዳሪና ኣብቲ ዘፍጥረት ከድና እንድሕር ዳሪና ኩሉ ዘርኢ ክፈጥሮ ከሎስ ቀጻልነት ናይ ህይወት መታን ክህሉ ዘርኢ ኣብ ርእሱ ዘለዎ ገይሩ ፈጢርዎ ኣይኮነ እንዲ? ኩሉ ነገር ፈጢሩ ኣብ ዝተወደአ ኣብ ገነት ኤደን ንሰብ ክእትዎ ከሎ እግዚኣብሔር ይመስገን ባረኾም ይብለና። ብዙሑ ተፋረዩ ንምድሪ ኸዓ ምልእዋ ኢሉ ክባርኾም ከሎ ንርኢ ማለት እግዚኣብሔር ይመስገን። ስለዚ እግዚኣብሔር ናይ ምፍራይ ኣምላኽ እዩ። እግዚኣብሔር ይመስገን። ስለዚ ክንፈሪ ፍቓድ ኣምላኽ እዩ። ክንበዝሕ ፍቓድ ኣምላኽ እዩ። ንገጽ ምድሪ ክንመልኣ ፍቓድ ኣምላኽ እዩ። ምድሪ ብፍልጠት እግዚኣብሔር ክትመልእ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ማለት እዩ። ኣምላኽ ይመስገን። ስለዚ ምፍራይ ክንብል ከለና ሲ ከምዚ ንሰይጣን ሪፕረዘንት ዝገብሩ ሰባት ንገጽ ምድሪ ምምላእ ደይኮነስ ፍርሃት ኣምላኽ ዘለዎም ናይ እግዚኣብሔር ነገር ዝተማቐሉ ንእግዚኣብሔር ብቑዓት ዝኾኑ ወለዶ እንታይ ክገብሩ ማለት እዮም? ንምድሪ ክመልዋ ከለዉ ኢና ንዛረብ ዘለና ማለት እግዚኣብሔር ይባረኽ። ስለዚ ብዛዕባ ፍርያምነት ወይ ከላይ ፍሩትፉልነስ ኢና ክንርኢ ማለት እዩ። ኣሜን። ዓመተ ፍርያምነት፣ year of fruitfulness። ኣሜን። እግዚኣብሔር ይመስገን። ስለዚ ኩሉ ግዜ ዲክሌር ምግባር ጽቡቕ እዩ። ሽም ምስያም ጽቡቕ እዩ። ግና ኸ እግዚኣብሔር ይመስገን ደሊበረት ለኻ ክትገብረሉ ክትክእል ኣለካ፣ ክትዓየሉ ክትሰርሓሉ ኣለካ ማለት ነቲ እግዚኣብሔር ዘረኣየካ ነገር ሲ ነብርሃም ሓደ ግዜ እንታይ ገይርዎ መሲልኩም? ናብ በሪኽ ኣውፂዎ ማለት እዩ። ድሕሪኡ ንየማን ጸጋም ሰሜን ንደቡብ ንምብራቕ ናብ ኩሉ ጠምት ኢልዎ፣ ረአ ኢልዎ። እግዚኣብሔር ይመስገን። ምስ ረኣየ ምስ ጠመተ፣ ዝረኣኻዮ ዘበለ ኩሉ ንርስትኻ እንታይ ገይረካ ኣለኹ? ሂበካ ኣለኹ። ቀጺሉ ግን እንታይ ኢልዎ? ተወዲኡ ኪድ ብምንዋሓን ብምግፍሓን ነዛ ምድሪ እንታይ ግበራ ኢልዎ? ሽዑ ተመላለሳ ኢልዎ። ብምምላስካ ኻ እንታይ ትገብራ ማለት እዩ? እትገዛ ብምምላስካ ኻ እንታይ ትገብራ ኣብኡ ማለት እዩ? እቲ እግዚኣብሔር ዝሃበካ ተስፋ ግብራዊ ትገብሮ ማለት እዩ። ስለዚ እግዚኣብሔር ይባረኽ። እግዚኣብሔር እንታይ ኢና ንብል ዘለና? ናይ ምፍራይ፣ ናይ ምልማዕ፣ ናይ በረኸት ኣምላኽ እዩ። ኣብኡ እተን ቃላት እንድሕር ዳርናያ ኣብ ክርስቶስ ሱር ሰዲድና ኢልና ኣለና። ሱር ከይሰደድካ ዝኾነ ይኹን ነገር ዝመጽእ የለን። ምኽንያቱ መጽሓፍ ቅዱስና ክዛረብ ከሎ ብዛዕባ እቶም ኣርባዕተ ዓይነት ዘርኢ እቲ ፍልልያ ምንታይ እዩ? ኣብ ሱር ምስዳድ ኣይኮነን። ጥራይ እቲ ሳልሳይ ዓይነት እዩ። እንታይ ኮይኑ? ሱር ሰዲዱ ክነሱ ግን ምስኡ ዝበቆለ ከዓ ነይርዎ ማለት እዩ። ድሻሞ ዲቫይድድ ዝኾነ ልቢ ማለት እዩ። ዝተመቃቐለ ልቢ፣ ዝተመቃቐለ ኣእምሮ፣ ዝተመቃቐለ ሓሳብ ማለት እዩ። ነቲ ናይ እግዚኣብሔር ሓሳብ ክጸውር ክዓቁር ዘይኽእል ልቢ ከም ዝኾነ ይነግረና። ካብኡ ዝተረፈ ግን እቲ ክልተ ዓይነት ግን እንታይ እዩ? ሱር ኣይሰደድን ነይሩ። ዳትስ ዋይ ከዓ እንታይ ዝኾነ ማለት እዩ? ቀልጢፉ ዝሃጎገ ማለት እዩ። ስለዚ ምልማዕ ይመጽእ፣ ድሕሪኡ ምዕንባብ ይመጽእ። ፋይናል ዝመጽእ እንታይ እዩ? ፍረ እዩ። ስለዚ ፍረ it needs patience፣ ትዕግስቲ ይሓትት እዩ ማለት እዩ። ምጽባይ ደሊበረት ዝኾነ ስራሕ ይሓትት እዩ። ብዙሕ ግዜ ጀስት ባዕሉ ዝበቆለ ክሳብ ዕምባባ ክበጽሕ ንሪኦ ኢና፣ ክሳብ ምልማዕ ክበጽሕ ከሎ ንሪኦ ኢና። እቲ ዝግባእ ፍረ ክህብ እንድሕር ደኣ ኮይኑ ግን እታ ፋይናል እታ ክትኮን ኣለዋ። እቲ ኣብኡ ዘሎ ዊድስ እንታይ ክኾን ኣለዎ? ክእለ ክኽእል ኣለዎ። ተደይተኣልዩ ናብ ፍረ ኣይበጽሕን እዩ። ስለዚ እግዚኣብሔር ይመስገን። እቲ ፍርያምነት ዝብል ሓሳብ እቲ ትርጉሙ ክንሪኦ ከለና ቀዳማይ ናይ ቃል ትርጉም ተጠቒመ ዝትርጉሞ ዘለኹ ብኡ መሰረት ከዓ ብቃል ኣምላኽ መሰረት ክንሪኦ ኢና ማለት እዩ። እቲ ፍሩትፉልነስ ዝብል ቃል producing good results ይብሎ። ጽቡቕ ውጽኢታዊ ዝኾነ ነገር፣ ጽቡቕ ዝኾነ ፍረ ወይ ከላይ ጽቡቕ ዝኾነ ውጽኢት ምምጻእ ማለት እዩ። ተቐዳማይ ትርጉሙ ማለት እዩ። ጽቡቕ ዝኾነ ውጽኢት ከነምጽእ ኣምላኽ ይደልየና። እግዚኣብሔር ይመስገን። ብዛዕባ ፍርያምነት ክንሓስብ ከለና ስፔሻሊ ካብ ናይ ብሉይ ኪዳን ቅዱሳን መን ይዝከረና? ኣለኹም ዶ ምሳይ? ንገሩኒ በሉ። ብዛዕባ ፍርያምነት ፈራይ ጨንፈር ዝተባህለ መን እዩ? ፍሩትፉል ቫይን ዝተባህለ እግዚኣብሔር ይመስገን። ንሱ መን እዩ? ዮሴፍ። እግዚኣብሔር ይመስገን። ዮሴፍ ፈራይ ጨንፈር እዩ። ኣሜን። ፈራይ ጨንፈር ኢሉ። ዋላ ጸላእቲ ተናዕቡ፣ ዋላ ጸላእቲ ቀስቶም ተገተርሉ፣ ምንም ካብ ምፍራይ ዘየቋረጸ ሰብ እዩ ማለት እዩ። ኣብ ምድሪ ስደት ከይዱ እንታይ ዝገብረ? ዘስፋሕፍሐ፣ ዘጉላዕለ። ኣብ ምድሪ ስደት ንህዝቡ እንታይ ዝኾነ? ጽላል ዝኾነ፣ ፍሩትፉል ዝኾነ ሰብ ከም ዝነበረ መጽሓፍ ቅዱስ ይነግረና። እግዚኣብሔር ይመስገን። ስለዚ ኣብ ዘፍጥረት 39:2 ክንርኢ ከለና፣ ኣምላኽ ምስኡ ስለ ዝነበረሲ ዕዮኡ ዝቐንዓሉ ሰብኣይ ኮነ ይብለና። ኣሜን። ስለዚ ሓደ ካብቲ ፍሩትፉልነስ እንታይ ማለት እዩ? ኢድካ ዘንበርካሉ ዘበለ፣ ኢድካ ዘቐመጥካሉ ዘበለ ኩሉ እንታይ ይኸውን? ይቐንዕ፣ ይሰልጥ ማለት እዩ። እግዚኣብሔር ይመስገን። ኣሜን። ስለዚ ዓመት ምስላጥ እዩ ክንብል ከለና፣ ተግባር ኣእዳውኩም ዘበለ ክባረኽ። ኣሜን። ኢድኩም ዘንበርኩምሉ ዘበለ ኩሉ እንታይ ክኸውን? ክፈሪ፣ ክበዝሕ፣ ምቕናዕ፣ ምስላጥ ኣብኡ እግዚኣብሔር ክእዝዝ። እዚ ናይ እግዚኣብሔር ሓሳብ እዩ። እግዚኣብሔር ኣይትስርሑ ኣይበለናን። ክሰርሕ ዘይደሊ እንድሕር ኣሎ ኮይኑ ኣይብላዕ። ደይሰርሕ ኣይብላዕ ኣይኮንኩን ዝብል ኣለኹ። ኣብዚ ደይሰርሑ ብዙሓት ኣለኹም፣ ስራሕ ስኢንኩም ማለት፣ ኦፖርቹኒቲ ስኢንኩም። ግናኸ ክሰርሕ ዘይደሊ፣ ኦፖርቹኒቲ እንዳሃለዎ ከሎ፣ ተኽእሎታት፣ ዕድላት እንዳሃለዎ ከሎ፣ ክሰርሕ ዘይደሊ ሰብ እንድሕር ኣሎ ኮይኑ፣ መጽሓፍ ቅዱስ እንታይ ይብሎ፣ እንታይ እዩ ዘሎ መሲልኩም? He is not worthy to live ማለት ንኽነብር ብቑዕ ኣይኮነን፣ እንተኸደ እንተደቀሰ ይሕሾ ይብል። ስለዚ ብዛዕባ ዮሴፍ ክንርኢ ከለና እንታይ ነይሩ ማለት እዩ? ዕዮኡ ዝቐንዓሉ ሰብኣይ ኮነ። ዕዮ በረኸት እዩ። ኣሜን። ንዕዮ ርእስና ነዳሉ። ምናልባት እቶም ብምሕዋል ንነብር ሰባት ጽቡቕ እዩ እንተሓወለልኩም ስድራኹም ማለት እዩ። ኣሕዋትኩም፣ ቤተሰብ፣ ፈተውትኹም ማለት እዩ። እግዚኣብሔር ይመስገን። ግናኸ ንሱ ከደቅሰኩም ዘይኮነስ መሊሽኩም ተባላሓይትኩም እንታይ ክገብር ይኽእል? እንታይ ክዓይ ይኽእል? ኣነ ብወገነይ ክመሃር ድየ ዘለኒ? ክሰርሕ ድየ ዘለኒ? ርእሰይ ብኸመይ እየ ከማዕብል? ኢልኩም ክትሓስቡ ክትክእሉ ኣለኩም። ካብ ድቃስ ዝርከብ ረብሓ ምንም ነገር የለን። መጽሓፍ ቅዱስ ክነግረና ከሎ ሃካይሲ እንታይ ኢልዎ? ከምቲ ሃካይ፣ ከምቲ ማዕጾ ኣብ ልዕሊ ወንዶ ወንዶሲ ሃካይ ከኣ እንታይ ኢልዎ? ኣብ ዓራቱ ከምኡ ይመላለስ ኢልዎ። ይድቅስ። ዕንክሊል ይብል ኣብቲ ዓራት ማለት እዩ። ወንዶ ወንዶ ማለት ኣብቲ እንታይ እዮም ዝበሃሉ? ካብኣ ኣይወጽን እዩ፣ ምሽ ዓራት ኣብኣ ሸንኮለል ድብል ማዕጾ። ልክዕ ከምኡ ኢልዎ ሃካይ። ስለዚ እግዚኣብሔር ይመስገን፣ ሎሚ እግዚኣብሔር እንታይ ክንከውን የደልየና ኣሎ? ፍሩትፉል፣ ፍርያም፣ ፍረ ዘሎና ሰባት። ተግባር ኣእዳውና እግዚኣብሔር ክባርኽ ናይ መጽሓፍ ቅዱስ ሕጊ ማለት እዩ። መርገም ምስ መጸሲ ስራሕ ኣይኮነን ወሲኹ፣ ጻዕሪ ወሲኹ። መርገም ምስ መጸ እንታይ ወሲኹ ማለት እዩ? ነቲ ናትካ ሓይሊ ኤግዘርት ምስ ገበርካ ዝግባእ ፕሮዳክት ከይትረክብ፣ ዝግባእ ወይ ፍረ ከይትረክብ ደኣሉ ከልኪሉ እምበር ስራሕ ኣይወሰኸን። ወይ ሰይጣን ወይ ኣዳም ክንብል ኣይተጸዋዕናን ማለት። ስለዚ እግዚኣብሔር ይመስገን፣ ፍሩትፉል ክንከውን እግዚኣብሔር ይደሊ። ዮሴፍ እንድሕር ደኣ ርኢናዮ፣ ስቲል ኣብ እንዳ ጶጢፋር ከሎ እዩ ተግባር ኣእዳዉ ዘበለ ዝቐንዓሉ ሰብኣይ ኮነ ዝብለና። ብድሕሪ ናብ ቤት ማእሰርቲ እትዮሞ። ቤት ማእሰርቲ ምስ ኣተዉ እውን ኣብቲ ቤት ማእሰርቲ እውን ዝግበር ዘበለ ብምሉእሲ ዮሴፍ ዝገብሮ ተዘይኮይኑ ካልእ ብዘይብኡሲ ምንም ዝግበር ነገር ኣይነበረን ይብለና። ኣሜን። ስለዚ እግዚኣብሔር ይባረኽ። እንድሕር ደኣ ናይ ብሓቂ ነቲ ናይ እግዚኣብሔር ናይ ምቕናዕ ናይ ምስላጥ ነገር ደሊኻዮ፣ ምስ እግዚኣብሔር እንድሕር ደኣ ተሳኒኻ፣ እንድሕር ደኣ ተሰማሚዕኻ፣ ኣብ ዘዝኸድካዮ ኣሳይመንት ኣለካ ንዓኻ። ኣሜን። ኣሳይመንት ኸዓ ተራ ኣሳይመንት ኣይኮነን፣ ናይ ታሕቲ ኣሳይመንት ኣይኮነን። ማንም ሰብ ክገብሮ ዘይኽእል ንስኻ እንታይ ክትገብሮ ትውከል ማለት እዩ? ክትሰርሖ ትውከል። ፋይናሊ ሶሉሽን ምስ ሰኣኑ፣ ምስ ተጨነቐ ፈርዖን ካብ ቤት ማእሰርቲ ዘውፅኦ እሱ እዩ፣ ኣይኮነን ድዩ? እንታይ ኢሎሞ ማለት እዩ? ሕልሚ ዝፈትሕ ኣብ ቤት ማእሰርቲ ኣሎ ምስ ተባህለ፣ he gave them solution። ንግብፂ ሓደ ስደተኛ ኮይኑ ዝመፀ ሰብ ንግብፂ ከይተረፈ እንታይ ገይሩ ማለት እዩ? ኣብ ትሕቲ ፅላሉ 7 ዓመት ናይ ጥሜት ግዜ ኣሳጊርዎም ማለት፣ እግዚኣብሔር ይመስገን። ስለዚ ፅቡቕ ዝኾነ፣ ውፅኢታዊ ዝኾነ ነገር ምግባር ማለት እዩ ፍሩትፉልነስ ክንብል ከለና። ውፅኢታዊ ምዃን ማለት እዩ። ብዘየገድስ ኣብ ምንታይ ኣለኻ፣ እታ ዘለኻያ ኤርያ፣ እታ ዘለኻያ ጽፍሒ ግን እግዚኣብሔር ይመስገን እንታይ ትኸውን? ውፅኢታዊ ትኸውን። እግዚኣብሔር ምሳኻ ክኸውን ከሎ ግን ኩሉ ግዜ ርእሲ እምበር ጭራ ኣይትኸውን ኢኻ። ኩሉ ግዜ ክብ እንዳበልካ፣ ልዕል እንዳበልካ ኢኻ ትኸይድ እምበር ታሕቲ ታሕቲ ኣይትነብርን ኢኻ። ዳዊት ስለ ዝተረድአ እግዚኣብሔር ይመስገን ንዕቤተይ ትውስኸሉ ብምጽናዕካ እንታይ ትገብረኒ ኢሉ? ትኸበኒ ዝበለ እግዚኣብሔር ይመስገን። ስለዚ እዚ ኩሉ ግዜ ክንሓስብ ኣዝዩ ኣገዳሲ እዩ። ካልኣይ እቲ ምፍራይ ዝብል ወይ ካልኣይ ፍሩትፉልነስ ዝብል፣ ማልቲፕሊኬሽን ወይ ካልኣይ ምዝርጋሕ፣ ጸብለል ምባል፣ ምውጻእ ዓይነት የስምዕ ማለት እዩ። ምዕባይ፣ ምውጻእ፣ ጸብለል ምባል፣ ነዚ ነገራት እዚ የስምዕ ማለት እዩ። ኣምላኽ ይመስገን። ኣብቲ ሳልሳይ ዮሃንስ ምዕራፍ፣ ሶሪ፣ ሳልሳይ ዮሃንስ ቁጽሪ 2 ክንርኢ ከለና፣ ንጋይዮስ ክጽሕፈሉ ከሎ ዮሃንስ ሓደ ነገር ኢልዎ ኣለዉ። ሳልሳይ ዮሃንስ፣ ከምቲ ነፍስኻ ዝጠዓየቶ ብኹሉ ክትጥዕን ደሓን ክትከውን እንታይ ገብረልካ ኣለኹ ኢሉ? ይምነየልካ ኣለኹ ኢልዎ። ኣታ ፍቁር፣ ካብ 1 ጀሚረ ኾንበ፣ ካብቲ ሽማግለ ናብቲ ፍቁር ኣነ ብሓቂ ዘፍቅሮ ጋይዮስ ኢልዎ። ኣታ ፍቁር፣ ከምቲ ነፍስኻ ዝጠዓየት ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። እንታይ ክትከውን እምነየልካ ኣለኹ? ብኹሉ ክትጥዕን ደሓን ክትከውንን እምነየልካ ኣለኹ። እዚ ጋይዮስ ዝበሃል ሰብኣይ ብጣዕሚ ደስ ዝብል ሰብኣይ እዩ፣ እግዚኣብሔር ይመስገን። በቲ መንፈሳዊ ነገር እንታይ ኮይኑ ዝነበረ እዩ? ጽቡቕ ገይሩ ኤክሰል ገይሩ ዝነበረ ሰብኣይ እዩ። ምኽንያቱ እንታይ ይብል ኣሎ እቲ ጽሑፍ? ከምቲ ነፍስኻ ዝጠዓየቶ ኢሉ። መንፈሳዊ ዝኾነ ኣንደርስታንዲንግ፣ መንፈሳዊ ዝኾነ ፍልጠት ነይርዎ እዩ። ኣብቲ መንፈሳዊ ዓለምሲ ኤክሰል ዝገበረ፣ ዝጠሓሰ፣ ጽቡቕ ገይሩ እንታይ ዝገበረ ማለት እዩ? ኣዕሚቑ ዝኸደ ሰብ ነይሩ። ግናኸ እሱ ጥራይ እኹል ኣይነበረን ማለት እዩ። ሓደ ዝጎደሎ፣ ሓደ ከማልኦ ዘለዎ ነገር ግን ነይሩ ማለት እዩ። ልክዕ ከምቲ ነፍስኻ ዝጠዓየቶሲ ምጥዓይ ኩሉ መዳያዊ የድልየካ ኣሎ ብሎ ኣሎ ማለት እዩ። ከምቲ ነፍስኻ ዝጠዓየቶ በቲ ስጋኻ እውን ክትጥዒ ማለት እዩ። ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ስለዚ ናይ እግዚኣብሔር ሓሳብ እንታይ ማለት እዩ? ብሓደ ኤርያ፣ ብሓደ ወገን ኤክሰል ክንገብር ጥራይ ኣይኮነን። ሱፐር ስፒሪቹዋልስ ኮይንና በቲ ካልእ ግን ዝነቓዕና፣ ዝፈረስና፣ ሃጓፍ ዘለና ዓይነት ሰባት ክንከውን ደይኮንናሲ፣ ብኹሉ መዳያዊ ዕቤት ክንዓቢ ኣምላኽ ይደሊ ማለት እዩ። ስለዚ ነዚ ሰብዚ ጽቡቕ ዝኾነ መንፈሳዊ ዕቤት ይረኣዮ ነይሩ፣ ጽቡቕ ዝኾነ ግስጋሰ ይረኣዮ፣ ነፍሱ ጥዕያ ነይራ። ነፍሱ ጥዕያ ነይራ ክብል ከሎ እንታይ እዩ? ብናይ ቃል እግዚኣብሔር ብርሃንሲ መንፈስና ሽዑ ንሽዑ ይድሕን ጎይታ ምስ ተቐበልና ማለት እዩ። ግናኸ ነፍሱ ከይተረፈት ናይ እግዚኣብሔር ብርሃን፣ በቲ ናይ ቃሉ ብርሃን እንታይ ኮይና ነይራ? ተሓዲሳ ነይራ። ብርሃን ኣምላኽ በርሂላ ነይሩ። ግን እዚ ብርሃን እዚ ናበይ ገጹ ይሰገረን ማለት እዩ? ናብዚ ስጋ ገጹ ኣይሰገረን። ኣብ ስጉ ግን እሸግሮ ሕማም፣ እሸግሮ ጸገም ከም ዝነበረ እቲ ጽሑፍ ይነግረና። ስለዚ እግዚኣብሔር ይመስገን፣ እቲ ምፍራይ፣ ናይ ምፍራይ ነገር ግን ኣባውንድ ምዃን፣ ብኹሉ ነገር ጸብለል ምባል፣ ብኹሉ ነገር ምውጻእ ስለ ዝኾነ ኣብ ነፍስኻ ጥራይ ኣይተሓጸር እዩ ዝብሎ ዘሎ። ኣብ መንፈስካ ጥራይ ኣይተሓጸር። እቲ ናይ እግዚኣብሔር ብርሃን ኣብ ኩሉ እንታይ ይኹን? ይግዛእ። ኩሉ ግዜ ክንፈልጦ ዘለና እግዚኣብሔር ኢንጌጅ ዘይገበረሉ፣ ናይ እግዚኣብሔር ቃል ኢንጌጅ ዘይገበረሉ ወይ ከላይ ዘይተጸምደሉ ኤርያ ኩሉ ግዜ ጸልማት ኣለዎ። ናይ እግዚኣብሔር ሓይሊ ዘይተጸምደሉ፣ ናይ እግዚኣብሔር ብርሃን ዘይተጸምደሉ፣ ናይ እግዚኣብሔር ቃል ኣብኡ ውዕሎ ዘይገበረ ኩሉ ግዜ እንታይ ኣለዎ ማለት እዩ? ጸልማት ኣለዎ። መጽሓፍ ቅዱስ ክነግረና ከሎ መሰረቱ መጀመርያ እግዚኣብሔር ኣብቲ ናይ ምድሪ ዕዮ፣ ኣብቲ ናይ ምድሪ ስራሕ ኢንጌጅ ከይኮነ ከሎ ምድሪሲ በረኻያን ጥራያን ነበረት። እቲ በረኻን ጥራያን ነበረት ዝብለና እንታይ እዩ ዝብለና? It was void and formless ይብለና። ቅርጺ ዘይብላ፣ ባዶሽ፣ መልክዕ ዘይብላ ከም ዝነበረት፣ ግናኸ እግዚኣብሔር ይመስገን፣ እግዚኣብሔር ብርሃን ይኹን ምስ በለ ግን ኦረዲ እንታይ ክትገብር ከም ዝጀመረት ማለት እዩ። ናይ እግዚኣብሔር ብርሃን ምስ መጸ ግን ኩሉ ነገር ክጽብቕ ከም ዝጀመረ ንሪኦ ማለት እዩ። ስለዚ እግዚኣብሔር ይባረኽ። ኣብዚ ኸኣ ይብለና ኣሎ፣ እቲ ናይ እግዚኣብሔር ብርሃንሲ ኣብ መንፈስካ ጥራይ ተዓቒሩ ሰቕ ክብል፣ ኣብ ነፍስኻ ጥራይ ዘይኮነስ ይውጻእ፣ ንስጋኻ እውን እንታይ ግበሮ? ይፈውሶ፣ የጥዕዮ ይብል ኣሎ ማለት። እግዚኣብሔር ይመስገን። ኩለንትናኻ ክትጥዒ ናይ እግዚኣብሔር ሓሳብ እዩ፣ ናይ እግዚኣብሔር ምኽሪ እዩ ማለት እዩ። ስለዚ ኩሉ ግዜ ክፉእ ዘበለ ኩሉ ኣብ ምንታይ እዩ ዝገዝእ ማለት እዩ? ኣብ ጸልማት እዩ ዝገዝእ። ኣብቲ እግዚኣብሔር ኢንጌጅ ዘይኮነሉ፣ ኣብቲ እግዚኣብሔር ዘይተጸምደሉ ኤርያ እዩ ዝገዝእ። እስኪ ናብ ቆሎሴ ምዕራፍ 1 ክንከይድ ኢና፣ እግዚኣብሔር ይመስገን። ስለዚ ኣባውንድ ክንከውን፣ ክንወጽእ እግዚኣብሔር ይደሊ ኢና ንብል ኣለና። ሕልፍ ክንብል እግዚኣብሔር ይደሊ። ኣሜን። ኣብ ህይወት ፍሩትፉል ክንከውን እግዚኣብሔር ይደሊ። ኣብ ምዕራፍ 1 ቆሎሴ ካብ 3 ጀሚረ ክንበ። እታ ብክርስቶስ የሱስ እምነትኩምን ንኹሎም ቅዱሳን ዘላትኩም ፍቕርን ምስ ሰማዕና፣ ኩሉ ሳዕ ምእንታኻትኩም እናጸለና ንኣምላኽ ኣቦ ጎይታና የሱስ ክርስቶስ ነመስግኖ ኣሎና። ስለቲ ኣብ ሰማያት ተኣርኒብልኩም ዘሎ ተስፋ፣ ቀደም ብዛዕባኡ ብናይ ሓቂ ቃል ወንጌል ሰማዕኩሞ እሞ፣ ናባኻትኩም ዝመጸ ኣብ ኩላ ዓለም እውን እቲ ወንጌል እንታይ ይብሎ ኣሎ? ቀደም ብዛዕባ ሰማዕኹም፣ ናባኻትኩም እንታይ ዝኾነ ዝመጸ፣ ኣብ ኩላ ዓለም እውን እናፈረየን እናዓበየን ዝኸይድ ዘሎ፣ ካብታ ንጸጋ ኣምላኽ ብሓቂ ዝሰማዕኩላ ምስ ፈለጥኩማ መዓልቲ ጀሚሩ ድማ ኣባኻትኩም ዘሎ ይብለና ኣሎ። ኣብዚ ኸኣ እቲ ናይ ወንጌል ምፍራይ፣ እቲ ናይ ወንጌል ምስፋሕ ንርኢ ኣለና። ኣምላኽ ይመስገን። ካብታ ጸጋ ኣምላኽ ዝሰማዕኩምላ መዓልቲ ይብለና። ኣሜን። ወንጌል ኩሉ ግዜ እንታይ ኮሚኒኬት ዝገብር መሲልኩም? ጸጋ እዩ ኮሚኒኬት ዝገብር። ኣሜን። ወንጌል ኩሉ ግዜ ጸጋ እዩ ረሊዝ ዝገብር። ምክንያቱ መጽሓፍ ቅዱስ ክነግረና ከሎ ወንጌል ንምድሓን ነፍሳትሲ ሓይሊ ኣምላኽ ከም ዝኾነ ይነግረና። ወንጌል ኣብ ዝተነግሮ ዘበለ ኣብኡ እንታይ ዝኸውን? ናይ እግዚኣብሔር፣ ሄሎ ዳንኤል፣ ዳንኤል ፕሊዝ ኣቴንሽን፣ ኦኬ? ኩላኻትኩም ኣቴንሽን ኣብዚ። ቃል እግዚኣብሔር ንኹልና እዩ ዝንገር ዘሎ፣ እግዚኣብሔር ይመስገን። ስለዚ ወንጌል ኣብ ዝተነግሮ ዘበለ ኩሉ እንታይ ኣሎ ማለት እዩ? ናይ እግዚኣብሔር ጸጋ ይልቀቕ። ኣሜን። ስለዚ ኣብዚ እንታይ ይብለና ኣሎ? ካብታ ንጸጋ ኣምላኽ ብሓቂ ዝሰማዕኩምናን ዝፈለጥኩምናን፣ ካብቲ ዝተረኸበልኩም ግዜ ኣትሒዙ፣ ካብ ጸጋ ኣምላኽ ኣብ ህይወትኩም ዝተገልጸሉ ግዜ ኣትሒዙ ሲ እንታይ ዝገብር ዘሎ? ኣባኻትኩም ዘሎ። ግናኸ እዛ ዘሎ ኸኣ ኣብ ኩሉ ምድሪ ዝባጻሕ ዘሎ፣ ዝዓቢ ዘሎ፣ ዝፈሪ ዘሎ ኢልዎ። ወንጌል ናይ ምፍራይ ባህሪ ኣለዎ። እግዚኣብሔር ይመስገን። ምስ ተነግረ ኣብ ሓደ ቦታ ረስትሪክትድ ኣይኸውን እዩ። ኣሜን። ኣብ ህይወትና ከምኡ ማለት እዩ። እቲ ብርሃን ምስ መጸሲ መጀመርያ መንፈስና እዩ ዘብርህ። ኣብ መንፈስና ግን ተሓጺሩ ኣይተርፍን እዩ። እግዚኣብሔር ይመስገን። እቲ ብርሃን እንታይ ይኸውን ማለት እዩ? ንነፍስና ኮንትሮል ብዝገበሮ መጠን ከኣ ኣብ ስጋና እንዳተገልጸ ይኸይድ ማለት እዩ። እግዚኣብሔር ይመስገን። ሰባት ከይተረፈ እንዳረኣይዎ እንዳወጸ ዝኸይድ እዩ ማለት እዩ። ኣብ መንፈስ ተሓጺሩ ጥራይ ናይ ምድሓን ቲኬት ኣይኮነን ዝበካ። ናይ መርከብ ቲኬት ጥራይ ኣይኮነን ዝኾንና። ናብታ እምነት፣ ናብታ ናይ መርከብ እምነት ክትኣቱ ጥራይ ኣይኮነን ቲኬት ዝበካ ማለት። ኩለንትናኻ እንታይ ይገብር እዩ? ጠመታኻ ይልውጦ፣ ኣካይዳኻ ይልውጦ፣ ኩሉ ነገርካ ናይ ምፍዋስ፣ ናይ ምጥዓይ ባህሪ ኣለዎ። እግዚኣብሔር ይመስገን። ኣብ ህይወትካ ጥራይ ዘይኮነ ከዓኒ፣ ሆሪዞንታሊ ከዓኒ እንታይ እንዳኾነ እዩ ዝኸይድ? እንዳተዘርግሐ እያ። እንዳተዘርግሐ፣ እንዳፈረየ፣ እንዳዓበየ ዝኸይድ ዘሎ፣ እንዳዓበየን እንዳተጋፍሐን ዝኸይድ ዘሎ ይብለና ማለት እዩ። ደሓር ቀጺሉ ኣብቲ 10፣ እቲ ወንጌል ምስ መጸ፣ ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን። ስለዚ እግዚኣብሔር ይመስገን፣ ኣባውንድ ምዃን፣ ጸብለል ምባል፣ እንዳዓበኻ ምኻድ ኢልና ኣለና። ብምንታይ? ብሰናይ ግብሪ ዘበለ ፍረ እናፈረኹም። ብጽቡቕ ነገር ክንዓቢ፣ ብሰናይ ነገር ዘበለ ኩሉ ክንዓቢ ጽቡቕ እዩ። ብፍልጠት ክንዓቢ ጽቡቕ እዩ። ብሃብቲ ክንዓቢ ጽቡቕ እዩ። ብፍልጠት ምሻሎ፣ በዚ ናይ ምድራዊ ዝኾነ ዊዝደም ኣዚና ጸብለል ክንብል ክንዓቢ ጽቡቕ እዩ። ግናኸ ምስኡ ተሳንዩ ዝኸይድ ምሉእ ዝኾነ ፍረ ክኸውን ዝገብሮ ነቲ ዝረኸብናዮ ኣኳየር ዝገበርናዮ ፍልጠት ድዩ፣ ሃብቲ ድዩ፣ ብዘይገድስ ትምህርቲ ድዩ፣ ጥዕና ድዩ፣ ንዑ ግን ኢፈክቲቭሊ ክንጥቀመሉ ዝገብረና ሓደ ነገር ግን ኣሎ። ኣሳልጦ፣ ፐርፐዝሊ ማለት ብዕላማ፣ ፐርፐዝፉሊ ማለት እዩ። ብዕላማ ክንጥቀመሉ ዝገብረና ሓደ ነገር ግን ኣሎ። ንስኻ እንታይ ኢልዎ? ፍረ እናፈረኹም ብፍልጠት ኣምላኽ እንታይ እንዳኾንኩምን እናዓበኹም ኢሉ። ፓራለል ምስኡ እንታይ ክንከውን የድልየና ማለት እግዚኣብሔር ይመስገን፣ ብናይ እግዚኣብሔር ፍልጠት ክንዓቢ የድልየና እዩ። ኣሜን። ስለዚ እንድሕር ደኣ ምናልባት ዝኾንና እንተኾንና ብዘየገድስ ኤክሰል ተግበርና ኣብዚ ምድሪ እዚ እንድሕር ደኣ ምስኡ ጎኒ ጎኑ ብናይ እግዚኣብሔር ፍልጠት እንድሕር ደኣ ደይዓበና ናይ ዘመንና ሰሎሙን ኢና ንኸውን። ሰሎሙን ዝኩረይና ኣይኮነን፣ ንጉስ ሰሎሙን። ንጉስ ሰሎሙን ካብ ጥበብ ጥበብ ኣይጎደሎን፣ ካብ ፍልጠት ፍልጠት ኣይጎደሎን፣ ካብ ሃብቲ ሃብቲ ኣይጎደሎን። መዓት ዓስከር ነይሮሞስ ካብ ስልጣን ስልጣን ኣይጎደሎን፣ ኩሉ ነገር ዝጎደሎ ኣይነበረን፣ ኣይኮነን። ነገስታት ከይተረፈሲ እንታይ ክገብሩ ይመፁ ነይሮም ማለት እዩ? ናብቲ ናቱ ንግስና ንቱር ይመፁ ነይሮም፣ ንኽርእዩ ማለት እዩ። ካብኡ መፂኦም ክመሃሩ፣ ካብቲ ስርዓታቱ ክመሃሩ፣ ነገስታት ከይተረፈ እንታይ ዝገብሮ፣ ቪዚት ዝገብሮ ዝነበረ ሰብ ክሳብ ክንድዚ ኣዝዩ ጸብለል ዝበለ ሰብ ነይሩ። ፋይናል ግን ማዕረቲ ካልእ ዝዓብዮ ዝነበረ ምዕባይ፣ በቲ ናይ እግዚኣብሔር ፍልጠት፣ በቲ ናይ እግዚኣብሔር ጸጋ ስለ ዝዓበየ ኩሉ ነገር ኣቢዩዝ ገይርዎ። ፋይናሊ ኩሉ ከንቱነት ናይ ከንቱነት እዩ ኢልዋ። ኣብ ትሕቲ ፀሓይ ዝግበር ዘበለ ኩሉ ከንቱ ኢልዋ። ኩሉ ከንቱ ድዩ? ንሰሎሞን እዩ ከንቱ። እግዚኣብሔር ብምፍላጥ ትገብሮ እንድሕር ደኣ ኮንካ እግዚኣብሔር ይመስገን ከንቱ ኣይኮነን። ኣሜን። ስለዚ እግዚኣብሔር ይባርክ። ናይ ሰሎሞን ታሪኽ መታን ከይንደግም እንታይ ክንከውን ፓራለል እቲ እናዓብዮ ምዕባይ እንታይ ክንከውን ይደልየና ማለት እዩ። ንእግዚኣብሔር ብፍልጠት ኣምላኽካ ክንዓቢ፣ ብፍልጠት ኣምላኽካ ጸብለል ክንብል፣ ብፍልጠት ኣምላኽካ ፍሩትፉል ክንከውን፣ እግዚኣብሔር ፐርሰናል ክንፈልጦ፣ ብፍልጠቱ ንዒንትና ክኽፈት፣ ተስፋ ጽዋዕና እንታይ ምዃኑ፣ ሃብቲ ርስቱ ክብሩ ኣባና ዝተነብረ እንታይ ምዃኑ ክንፈልጥ፣ እቲ ኣብ ህይወትና ዝገብር ዘሎ ማእለያ ዘይብሉ ሓይሊ ናይ ክርስቶስ የሱስ እንታይ ምዃኑ ክንፈልጥ፣ ብኡ እንታይ ክንከውን፣ ጸብለል ክንከውን ክንብል ኣምላኽ ይደሊ ማለት እግዚኣብሔር ይመስገን። ሳልሳይ እቲ ፍሩትፉል ምዃን ማለት ብሰናይ ነገር ጸብለል ምባል ማለት እዩ። እንታይ እዩ? ብሰናይ ነገር ጸብለል ምባል። ሰናይ ነገር ጸብለል ምባል ማለት ኣሎ ዝበሃል ጽቡቕ ነገር ማለት እዩ። ኣሎ ዝበሃል ጽቡቕ ነገር ቦታ ክትኮን ከለኻ ጸብለል ክትብል ከለኻ እዚ እንታይ ይበሃል? ፍርያምነት ይበሃል። ኣብ ዕብራውያን 13 እሞ ከንብብ። ዕብራውያን 13 ካብ 20 ጀሚረ። ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓብዪ ዋሳ ኣባጊዕ። መን ኢልዎ? ኣምላኽ ሰላም። ኣሜን። ኣምላኽ ኣምላኽ ሰላም እዩ። ኣሜን። ኣምላኽ ዝርግርግ ኣይኮነን። ኣምላኽ ኣምላኽ ሰላም እዩ። ምስ ሰብ እንታይ ክገብር ዝደሊ? ሰላም ዝደሊ፣ ብወዱ ብየሱስ ክርስቶስ ሰላም ክኸውን ዝደሊ። That's why ከዓ ንወዱ የሱስ ክርስቶስ ኣብ መስቀል ክመውት ዝገበሮ። ስለዚ እቲ ብተቲ ናይ ዘለኣለም ደም ኪዳን ሲ ዓብዪ ጓሳ ኣባጊዕ ዝኾነ ጎይታና የሱስ ክርስቶስ ብኡ ኣቢሉ ሲ ብየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ሕጂ ዝገብር ኣምላኽ እዩ ማለት እዩ። ኣምላኽ መስገን። ናትና ተራ እንታይ ምግባር እዩ? ርእስና ኣቬለብል ምግባር እዩ። ኣሜን። ዋላ ኣብቲ ጢሞቴዎስ ክዛረብ ከሎ ስኾም ኢልና ኣሎ። ሓደ ኢሉ፣ ካብዚ ነገር እዚ ርእሱ እንተኣጽረየ ተግባር በዓል ቤት ዝጠቅም ኣቕሓ ክብሪ ክኸውን ኢልዎ። እግዚኣብሔር ይመስገን። እንታይ ይኸውን? ኣቕሓ ክብሪ ይኸውን። ኣብ ቤት ሲ ናይ ውርደት ኣቕሓ ኣሎ፣ ናይ ክብረት ኣቕሓ ኣሎ ኢልዎ። ስለዚ ንሰናይ ንገበር ዘበለ ክጥቀመልና ኣምላኽ እንድሕር ደኣ ኮይኑ ርእስና ካብቲ ክንሃድመሉ ዘለና ነገር እንዳሃደምና ማለት እዩ። ኣምላኽ ይመስገን ነቲ እግዚኣብሔር ሓዝዎ ግራብ ዝግበርዎ ዝበለና እንዳሓዝና ክንከይድ ከለና ኣብ ህይወትና ኣብ ዓብዪ ከዓኒ ክዓዪ ንዕኡ ክንፈቕደሉ ከለና እዩ። እግዚኣብሔር ይመስገን እዚ ፍርያምነት እዚ ዝፍጸም ማለት ብየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ንክርስቶስ የሱስ፣ በቲ ናይ ክርስቶስ የሱስ ስታንዳርድ፣ በቲ ናይ ክርስቶስ የሱስ መለክዒ ሲ ኣብ ህይወትና ንዕኡ ባህ ዘብሎ ስራሕ እናሰርሐ እዩ ዝብል ዘሎ። ሰባት ለኪዖም በቲ ናቶም ውዱቕ ማይንድ ኮኒ እዚ ክብልዎ ይኽእሉ እዮም። ግና ከ ኣምላኽ መስገን ኣብ ኣምላኽ ሚዛን ሲ ዘሕፍር ዘይኮነ ምሉእ ዝኾነ ፍረ ሒዝና መታን ክንመላለስ እንታይ ዝገብረና ኣባና ንዕኡ ባህ ዘብሎ ኣባና እናገበረ ሰናይ ግብሪ ዘበለ ኩሉ ብፍቓዱ ክትገብሩ የብቅዕኩም ይብለና። ስለዚ ፍቓዱ ዘበለ እንገብር ሰባት ክንከውን እንታይ ይገብር? የብቅዓና ማለት እዩ። ኣብ ወንጌል ዮሃንስ 15 ብምሉኡ እቲ ክፍሊ ካብኡ ጥራይ ክንውድእ ምኽኣልና ነርና ኣሎ ማለት እዩ። ብዛዕባ ፍሩትፉልነስ እዩ ዝዛረብ ማለት፣ ብዛዕባ ፍርያምነት እዩ ዝዛረብ። ወንጌል ዮሃንስ 15 እንታይ ይብለና ኣብኡ? ጎይታና የሱስ ክርስቶስ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ ዝነገርኩኹም ቃል ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብ ጉንዲ ወይኑ እንተ ዘይጸንሐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም እንዳበለ ይዛረብ ማለት እዩ። ኣምላኽ ይመስገን። ሕጂ ኣብኡ እታ ደስ ኢላት ዘላ እንታይ እያ? እቲ ናይ ሓቂ ጉንዲ ወይኒ ኣነ ኢሉ፣ ተኻሊኡ ኸ መን ኢሉ? ኣቦይ ኢሉ። ኣሜን። ስለዚ እንድሕር ደኣ ናይ ብሓቂ ኣብቲ ጉንዲ ኣባይድ እንድሕር ደኣ ጌርና፣ ኣብቲ ጉንዲ እንድሕር ደኣ ተጣቢቕና፣ እቲ ናይ ምፍራይ ነገር ንቡር እዩ፣ ውሁብ ነገር እዩ ማለት እዩ። ኣምላኽ ይመስገን። ኣሜን። I think እታ ግዜ ተኣክል ኣላ መስለኒ። Yes, it's okay። ኣብዚ ዓመት ብዛዕባ እዚ ኣብ ዙርያ እዚ ብዙሕ ክንዛረብ ስለ ዝኾንና ጸገም የለን። ኣምላኽ ይመስገን። ሰለብሬት ናብ ምባል ክንከይድና። እግዚኣብሔር ይባረኽ። ኩላትና ካብ ዘለና እሞ ክንትስእ ኢና። ኣሜን። ዲክሌር ክንገብሮ ኢና ናይ እግዚኣብሔር ሰናይነት። ኣሜን። ስለዚ እግዚኣብሔር ሰናይ ይገብር እዩ ክንብል ከለና፣ እግዚኣብሔር ጽቡቕ ገብር እዩ ክንብል ከለና፣ እግዚኣብሔር ሰናይ ነገር ኣለዎ ክንብል ከለና፣ እግዚኣብሔር ይመስገን ኣብቲ ናቱ ሓይሊ ተኣማሚንና ኢና። ኣሜን። ኣብቲ ናቱ ክእለት ተኣማሚንና ኢና። ምኽንያቱ እንታይ ኢሉ? ናይ ሓቂ ጉንዲ ወይኒ ኣነ ኢሉ፣ ተኻሊኡ ኸኣ ኣቦይ እዩ። ስለዚ ኣብቲ ናይ ሓቂ ጉንዲ ወይኒ ክንጸንዕ ከለና እግዚኣብሔር ይመስገን ተኻሊኡ እቲ ቫይን ድረሰር ጎይታ ስለ ዝኾነ፣ እግዚኣብሔር ኣቦ ስለ ዝኾነ፣ ጽቡቕ ምንጪ ስለ ዘለና፣ ጽቡቕ ማራ ስለ ዘለና እግዚኣብሔር ይመስገን ካብኡ ጽቡቕ ፍረ ንፈሪ ኢና። ኣሜን። በዛ ዓመት እዚ ጽቡቕ ፍረ ክፈሪ እየ ክንብል ኢና። ኣምላኽ ይመስገን። የስ፣ ክርስቶስ ኩሉ ግዜ ናብ ዓወት ዝመርሓኒ፣ መኣዛ ፍልጠቱ ኸኣ ኣባይ ዝገልጽ ኣምላኽ ኣብዚ ዓመት እዚ ክፈሪ እየ ንበሎ። እግዚኣብሔር ይመስገን። የስ፣ እግዚኣብሔር ይመስገን። እቶም ትርፊ ጸጋን ውህበት ጽድቅን ዝተቐበሉ ኸኣ ኣብ ህይወት ኣዝዮም ብዙሕ ክገዝኡ እዮም ኢሉና ኣሎ። ኣሜን። ኣብ ህይወት ክገዝእ እየ በሎ እስኪ። ዲክሌር ግበሩ። እግዚኣብሔር ይመስገን። ዲክሌር ግበሩ። የስ፣ ዲክሌር ግበሩ። እግዚኣብሔር ይባረክ። ኣብዚ ዓመት እዚ ብህይወት ክገዝእ እየ። ብክርስቶስ የሱስ ብህይወት ክገዝእ እየ። ብክርስቶስ የሱስ ኣብ ህይወት ብዙሕ ክገዝእ እየ። ክፈሪ እየ። ብነፍሳት ክፈሪ እየ። ኣሜን። የስ፣ ብነፍሳት ክፈሪ እየ። ብፍረ መንፈስ ቅዱስ ክፈሪ እየ። ብኹሉ ነገር ክፈሪ እየ ንበል። እግዚኣብሔር ይባረክ። ናይ ምፍራይ ዓመት እዩ ንበል። ኣምላኽ ይመስገን። ዓመት ምፍራይ እዩ።